ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ሰላም ኣምላኽ ምስ ነፍሲ ወከፍኩም ክኸውን ዕለታዊ ጸሎትናን ምንዮትናን እዩ። ኣብ ዝሓለፈ ትምህርትና ብዛዕባ ግጉይ ምርዳእ ገንዘብን ምሕደራ ገንዘብን ዝጀመርናዮ፣ ኣብ ሓድሽ ኪዳን ደኣ ከመይ ጌርና ኢና ገንዘብ ንህብ፣ ነመሓድር፣ ገለ ቁሩብ ካብ ቃል ኣምላኽ ክንዘራረብ ኢና እሞ፣ እግዚኣብሔር በዛ ኣርእስቲ እዚ ክምህረና ሓቢርና መጽሓፍ ቅዱስ ክንከታተል ኢና። ክንጽሊ ድማ ንእግዚኣብሔር ኣሕሊፍና ግዜና ክንህቦ ጽቡቕ እዩ። ንጸሊ። ኣብ ሰማይን ኣብ ምድርን ምሉእ ስልጣን ዘለካ፣ ኩሉ እትኽእል እግዚኣብሔር ኣምላኽ፣ በዛ ሰዓት እዚኣ ብየሱስ ክርስቶስ ናብ ዝፋን ጸጋኻ ቀሪብና ምስጋና ንህበካ ኣለና። ንስኻ ኣምላኽ ኢኻ። እግዚኣብሔር ኣምላኽ፣ ነዚ ሕጂ እንመሃሮ ዘሎና ቃልካ ድማ ናትካ እዩ እሞ፣ ስለዚ ናይ ቃልካ ኣገልገልቲ ኮይና ክንርከብሲ፣ በዚ ሰዓት እዚ ብመንፈስካ ክትረድኣና፣ ዘስተምህር ጽቡቕ መንፈስካ ኸኣ ኣብ ማእከልና ክመላለስ ንጽሊ። እግዚኣብሔር መን ጽቡቕ ፍቓድካ እዚ ትገብሮ ኢኻ እሞ ተመስገን። ክብሪ ኩሉ ብሽም የሱስ ክርስቶስ ንዓኻ ይኹን። ኣሜን። ኣብ ዝሓለፈ ግዜ ብዛዕባ ዕሽርን መባእን ከም ግዲ ወይ ድማ እንተዘይሃብካ ከም መርገም ክዝረብ ዝጸንሐ ንዘመናት ብቓል ኣምላኽ ክንሪኦ ከለና ናይ ሓድሽ ኪዳን መልእኽቲ ከም ዘይኮነ ኣብ ዝሓለፈ ግዜ ሓቢረ ነይረ። እንተ ደኣ ብዛዕባ ዕሽር ክንዛረብ ኮይንና፣ ኣብ ብሉይ ኪዳን ዘሎ ዕሽራት ሰለስተ ዓይነት ከም ዝኾነ ኣብ ብሉይ ኪዳን ከነንብብ ንኽእል ኢና። እቲ ቀዳማይ ዕሽር፣ እቶም ደቂ እስራኤል ኣብ ዓመት ኣኪቦሞ ዝጸንሑ ካብ ኩሉ እቶቶም፣ ድሓር ናብታ እግዚኣብሔር ዝሓረያ ቅድስቲ ቦታ ናብ የሩሳሌም ከይዶም ምስ ሓደ ሌዋዊ ኮይኖም ክበልዕዎ ዝተዋህቦም ትእዛዝ እዩ። እቲ ካልኣይ፣ ኣብ ሰሰለስተ ዓመት ካብ ኩሉ እቶቶም ዕሽር ኣውጺኦም ንድኻታትን ንመበለታትን ንዘኽታማትን ንስደተኛታትን ምስ ሌዋውያን ኣሕቢሮም ዝህብዎ ዕሽር እዩ። ሳልሳይ ከኣ ነቶም ኣብ ቤት መቕደስ ዘገልግሉ ካህናት ዝወሃብ ከም ዝነበረ፣ ኣብ ዓመት ዓመት የውጽኡ ከም ዝነበሩ ዝነግረና ቃል ኣብ ዘዳግም ምዕራፍ 12፣ ኣብ ዘዳግም ምዕራፍ 14፣ ኣብ ዘኍልቍ ምዕራፍ 18፣ ኣብ ዘሌዋውያን ምዕራፍ 23 ክሳዕ 27 ዘሎ ተዛሪቡሉ። በዚ ምኽንያት እዚ እዩ ናይ ሚልክያስ ነቢይ ጽሑፍ ብዛዕባ ዕሽር ክዛረብ ከሎ ነቶም ደቂ እስራኤል ብዝምልከት ከም እተዛረበ ቅድሚ ሕጂ ካብቲ ዝመሃርክዎ ኣመልኪተ ነይረ። ስለዚ እዚ ዝብለኩም ዘለኹ ቃል ክሳዕ ሎሚ ቤተ ክርስቲያን ክትጥቀመሉ ዝጸንሐት ቃል እዩ። እቲ ምሃብ እኳ ግቡእ እንተኾነ ከም መርገም ዘምጽኣልካን ከም ስቓይ ዘምጽኣልካን ኮይኑ ክርከብ ግን ፍቓድ ኣምላኽ ከም ዘይኮነ ክሕብረኩም እፈቱ። ኣብ ሚልክያስ ምዕራፍ 3 ቁጽሪ 6 እቲ ትእዛዝ ኣነ እግዚኣብሔር ኣይለወጥን እየ እሞ ኣቱም ደቂ ያዕቆብ ስለዚ ኣይጠፋእኩምን ይብል። ንደቂ ያዕቆብ ንደቂ እስራኤል ዝተዋህበ ትእዛዝ ከም ዝኾነ፣ ንስኻትኩም ህዝቢ ብምሉኣትኩም ሰሪቅኩምኒ ክብል ከሎ ብመርገም ተረገምኩም ዝብል ድማ ወሲኹሉ ኣሎ። ኣብ ቤተይ መግቢ ክኸውን ዕሽር ዘበለ ኩሉ ናብ ቤት መዝገብ ኣምጽኦ ክብል ከሎ ኣብታ ቤት መቕደሱ ንዘገልግሉ ካህናት ከም ዝነበረ፣ ኣብ ራብዓይ ምዕራፍ እዚ ትእዛዝ እዚ ንመን ከም ዝሃቦ ከመልክት ከሎ ድማ ኣብ ራብዓይ ምዕራፍ ቁጽሪ 4 ነቲ ኣብ ሆሬብ ንኹሎም እስራኤል ክኸውን ኢለ ንሙሴ ባርያይ ዝኣዘዝክዎ ሕጊ፣ ስርዓትን ፍርድን ዘክርዎ ክብል ከሎ ኢና ንርኢ። እሞ በዚ መርገም ዘምጽእ ናይ ብሉይ ኪዳን ሕጊ እንተ ደኣ ንርእስና ኣብ መርገም ነእቱ ኮይና፣ እቲ ናይ ገላትያ ጽሑፍ ይፈርስ ኣሎ ማለት እዩ። ኣብ ገላትያ ምዕራፍ 3 መርገም ኮይኑ ክርስቶስ ካብ መርገም ሕጊ ተሻይጡና ኢሉ እዩ እሞ፣ ስለዚ ብእምነት ብጸጋ እነገልግሎ ኣገልግሎት እምበር ኣብ ትሕቲ ሕጊ ከም ዘለና ኮይና መርገም ከም ዝስዕብ ንዛረብ እንተኮይና ነቲ ህዝቢ ምስቶም ናይ ብሉይ ኪዳን ሰባት ሕጊ ሙሴ እንተዘይሓሊኹም ኣይደሓንኩምን ከም ዝበልዎም ጌርና ንሰብኽ ከም ዘለና ርእስና ክንቆጽር ይግባእ። ስለዚ ኣብ ገላትያ ምዕራፍ 3 ካብ ቁጽሪ 10 ጀሚርና እንተንቢብና እንታይ ኢሉ? ነፍሲ ወከፍ ኢሉ ነቲ ኣብ መጽሓፍ ሕጊ ተጻሒፉ ዘሎ ኩሉ ክገብሮ ዘይጸንዕ ብቐጻልነት እሞ ኸዓ ኩሉ ርጉም ይኹን ዝብል ጽሑፍ እዩ እሞ፣ እቶም ካብ ግብሪ ሕጊ ዘበሉ ኩሎም ኣብ ትሕቲ መርገም እዮም ይብለና። እቲ ኣብ ትሕቲ ሕጊ ዘሎ ሰብ ኣብ ትሕቲ መርገም እዩ ዘሎ። ግናኸ እቲ ጻድቕ ብእምነት ህያው ኮይኑ ክነብር እዩ። ብሕጊ ኣብ ቅድሚ ኣምላኽ ሓደ እኳ ከም ዘይጸድቕ ግሁድ እዩ ኢሉ ኣሎ። ሕጊ ካብ እምነት ኣይኮነን፣ ግናኸ እቲ ዝገብሮ ብህይወት ክነብረሉ እዩ ምስ በለ፣ ቁጽሪ 13ን 14፣ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና። ተሻይጥና ሽዑ እንታይ ክንረክብ? ነቲ በረኸት ኣብርሃም ምእንቲ ክንረክብ። ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና። ምኽንያቱ ኣብ ዕንጸይቲ ዝስቀል ዘበለ ርጉም ይኹን ዝብል ስለ ዝተፈጸመ። ካብ መርገም ሕጊ ምስ ተሻየጠና ንሕና ነቲ በረኸት ኣብርሃም፣ ንኣብርሃም ዝተዋህበ ተስፋ ብክርስቶስ ረኺብናዮ ኣለና ማለት እዩ። ንሕና ኢሉ ነቲ ተስፋ መንፈስ ብእምነት ክንቅበሎ፣ ነህዛብ ክንቅበሎ፣ እቲ በረኸት ኣብርሃም እውን ብየሱስ ክርስቶስ ነህዛብ ምእንቲ ክኸውን እዩ። እምበኣር ንሕና ብክርስቶስ የሱስ ኣብ ሰማያዊ ስፍራ ብመንፈስ ባሪኹና እዩ እግዚኣብሔር እሞ፣ መርገም ካባና ርሑቕ ስለ ዝኾነ፣ እዚ ኣብ ብሉይ ኪዳን ዘሎ ንዓና ከም ዘይምልከት ተዛሪበ ኣለኹ፣ ይደግሞ ኸኣ ኣለኹ። ገለ ሰባት ግን ኣብ ማቴዎስ 23 ተጻሒፉ ኣሎ ዝብሉ ኣንብብዎ፣ ኣብ መንበር ሙሴ ተቐሚጦም ንዘለዉ፣ ነታ ቤት መቕደስ ንዘገልግሉ፣ ገና ኣብ ሕጊ ንዘለዉ እዩ ዝዛረቦም ዘሎ። ኣብ እብራውያን ሻውዓይ ምዕራፍ ድማ ብዛዕባ ኣብርሃም ዕሽር ዶ ሂቡ ኣይኮነን ዝብል ኣዘራርባ፣ ዕሽር ድማ ኣብርሃም ዝሃቦ ንመልከ ጼዴቅ ካብቲ ንሎጥ ማሪኾም ዝወሰድዎ ነገስታት እቲ ምርኮ ምስ ኣምለሶ፣ ንንጉስ ሶዶም ድማ እቲ ናቱ ጥሪት ምስ ሃቦ፣ ካብቲ ዝዘመቶ ዕሽር ከም ዝሃቦ እምበር፣ ካብ ንብረቱን ካብ ጥሪቱን ከም ዘይኮነ፣ ንሱ ድማ ሓንሳእ ንኹሉ ግዜ እምበር ደጋጊሙ ከም ዘይገበሮ፣ ደጊምካ፣ ደጊምኪ ኣብ እብራውያን ምዕራፍ 7 ኣንብቡ። ካብ ቁጽሪ 4 ጀሚርና ክሳዕ 17 ኣንብብዎ። ኣብርሃም እቲ ርእሲ ኣቦታት ካብ ትማል ዘመተ በብሉጽ ዕሽር ዝሃቦ ንሱ ክንደይ ዓቢ ምዃኑ እስኪ ረኣዩ። ካብ ደቂ ሌዊ ድማ እቶም ክህነት ዝቕበሉ ካብቲ ህዝቢ፣ ማለት ካብ ሕቖ ኣብርሃም እኳ ዝወጹ ኣሕዋቶም ክነሶምሲ ዕሽር ክወስዱ ብግዲ ትእዛዝ ኣለዎም ኢሉ። እዚ ነቶም ካብ ግብጺ ዝወጹ ሕጊ ሙሴ ዝተቐበሉ ንዓኣቶም ዝምልከት ተዛረቦ እዩ። መልከ ጼዴቅ ድማ ክርስቶስ ከም ዘይኮነ ኣብኡ ተዛሪብዎ ኣሎ። ምኽንያቱ መልከ ጼዴቅ ዓሌቱ ካበይ ከም ዝኾነ ኣይተዛረበን። የሱስ ክርስቶስ ግና ዓሌቱ ካብ ነገድ ኣይሁድ እዩ። ስለዚ እዚ ብንጹር ብተምሳል ንመልከ ጼዴቅ ክህንነቱ ከም ዝመስል ክዛረብ ከብርህ ደልዩ እምበር መልከ ጼዴቅ ኣይኮነን የሱስ ክርስቶስ። እዚ ደጊምኩም ኣንብብዎ፣ እቲ ጽሑፍ ይመስክር ባዕሉ። ኣብ ሓድሽ ኪዳን ደኣ ከመይ ጌርና ኢና ንህብ ንዝብል ሓታቲ፣ እታ ቀዳመይቲ ኣብ ግብሪ ሃዋርያት ዝተመስረተት ቤተ ክርስቲያን እኳ ደኣ ምጽዋትኩም ሃቡ፣ ጥሪትኩም ሽጡ ኢልዎም ነይሩ እሞ፣ ጥሪቶምን ንብረቶምን ሸይጦም እኳ ደኣ ዘለዎም ኩሉ ሸይጦም ንሓድሕዶም በቲ ዝተኣትወ ወይ ዝተኣከበ ንብረት ይነብሩ ከም ዝነበሩ እዩ መጽሓፍ ቅዱስ ዝዛረብ። ብድሕሪኡ እንተኾነ እውን ዕሽር ክህቡ ኣብ ሃዋርያት መልእኽቲ የለን። ስለዚ ከመይ ጌርና ደኣ ኢና ንህብ እንተ ኢልና፣ ኣብ ሉቃስ ምዕራፍ 6 ቁጽሪ 38 ብተስፋ ንህብ ማለት እዩ። ትእዛዛት ጎይታ ዘበለ ኩሉ ተስፋታት እግዚኣብሔር ብምሉኡ፣ ሕጊ ወይ ትእዛዝ ክህበና ከሎ ተስፋ ዘይብሉ ትእዛዝ የለን፣ ኣብ ብሉይ ይኹን ኣብ ሓድሽ። እሞ እዚ ዝብለኩም ዘለኹ እንተ ደኣ ኣብ ሉቃስ 6ይ ምዕራፍ ኣንቢብኩሞ እንታይ ኢሉ ጎይታ ክዛረብ ከሎ፣ ሃቡ ክወሃበኩም ከኣ እዩ፣ በቲ ትሰፍርሉ መስፈሪ ክስፈረልኩም እዩ እሞ፣ ጽቡቕ እተሰጎደ ንኹንኹ እተፋረወ መስፈሪ ኣብ ሕቑፍኹም ክህብኹም እዮም ይብል። ስለዚ ብመጠን መስፈርካ እግዚኣብሔር ከም ዝህበካ ኣብዚ ተዛሪቡ ኣሎ። ነዚ ዝድግፍ ቃል ድማ ካልኣይ ቆሮንጦስ ምዕራፍ 9 ቁጽሪ 6፣ ቆጢቡ ዝዘርእ ቆጢቡ እዩ ዝዓጽድ፣ ኣብዚሑ ዝዘርእ ድማ ኣብዚሑ ይህብ ኢሉ። እቲ ምሃብና ብመጠን እቲ ዝኣዘዘና ጎይታ ትእዛዝ እዩ እሞ ሃቡ ኢሉስ ሱቕ ኣይበለን። ተስፋ ዘለዎ ትእዛዝ እዩ እሞ እንተ ደኣ ንህብ ኮይናስ በረኸት ኣለዎ። ስለዚ ኣብ ግብሪ ሃዋርያት ምዕራፍ 20 ሃዋርያ ጳውሎስ ካብቲ ዝቕበልሲ እቲ ዝህብ ኣዝዩ ይባረኽ ዝበሎ ቃል ጎይታ እናዘከርካ በእዳውካ እናዓየኻ ምግልጋል ክንደይ ጽቡቕ ኢሉ ነቶም ሽማግለታት ኣብ ግብሪ ሃዋርያት ምዕራፍ 20 ክምስክረሎም ከሎ ሃዋርያ ጳውሎስ ንርኢ። ስለዚ ቀዳማይ ኣብ ሓድሽ ኪዳን ከመይ ጌርና ንህብ? ብተስፋ ንህብ። እቲ ሓረስታይ ብተስፋ እዩ ዝዘርእ እሞ ኣብ ዳሕራይ መዓልቲ ብዙሕ ከም ዝዓጽድ ፈሊጡ ነተን መለሊኽ ዝኾና እኽሊ ካሻ ኮይነን ከም ዝመጻ እናፈለጠ ብተስፋ ይዘርእ ማለት እዩ። እሞ ብተስፋ ክንህብ እዩ ተጻሒፉ ኣብ ሓድሽ ኪዳን። ካሊእ ከ ብጸጋ ኢና ንህብ። ጸጋ ማለት እንታይ ማለት እዩ? ኣምላኽ ንሓደ ነገር ክትገብሮ ዝህበካ ክእለት ማለት እዩ። ናይ እግዚኣብሔር ዕዮ ንኽትፍጽም ዘኽእለካ ድርኺት ወይ ሓይሊ ማለት እዩ። ብክርስቶስ የሱስ ጸጋ ዘለና ህዝቢ ኢና እሞ እዚ ክንገብርሲ ኣምላኽ የኽእለና እዩ እንተ ደኣ ክንእዘዝ ፈቒድና ኮይና። ስለዚ ኣብ ካልኣይ ቆሮንጦስ ምዕራፍ 8 እቶም ኣብ መቄዶንያ ዝነበሩ ሰብ ቆሮንጦስን ሰብ መቄዶንያን ሰብ ፊልጵንሲ ብምሃብ ፍሉጣት እዮም ነይሮም። መቄዶንያ ማለት ሓደ ኣውራጃ እዩ እሞ ንመን ዝጥቕልል እዩ? ንሰብ ተሰሎንቄን ንሰብ ፊልጵን ዝጥቕልል እዩ እሞ ሰብ ፊልጵን ሰብ ተሰሎንቄን ኣብ መልእኽታቶም እንድሕር ኣንቢብና ብምሃብ ፍሉጣት እዮም። ንሃዋርያ ጳውሎስ ኣብ ግዜ ሽግሩ ዝድግፍዎ፣ ነቶም ድኻታትን ነቶም ስኡናትን ድማ እናመቐሉ ካብ እግዚኣብሔር ዝተማህሩ ሰባት ከም ዝነበሩ ንሰብ ተሰሎንቄ መስኪሩሎም ኣሎ። ቀዳማይ ተሰሎንቄ ምዕራፍ 4 ቁጽሪ 9፣ ብናይ ፍቕሪ ሕውነት ግና ንስኻትኩም ባዕላትኩም ንሓድሕድኩም ንምፍቓር ካብ ኣምላኽ ተማሂርኩም ኢኹም እሞ ክንጽሕፈልኩም ኣየድልየኩምን እዩ። እዚ ድማ ነቶም ኣብ ብዘሎ መቄዶንያ ዘለዉ ኩላቶም ኣሕዋት ትገብርዎ ኣለኹም። ግናኸ ኣቱም ኣሕዋትና ኣዚኹም እናወሰኽኩም ክትከዱ ንምዕደኩም ኣለና ኢሉ እቲ ዝገበርዎ እኹል ከም ዘይኮነ እኳ ደኣ ክውስኹ ከም ዘለዎም ክምዕዶም ከሎ ንርኢ ማለት እዩ። ስለዚ ናብ ካልኣይ ቆሮንጦስ ክምለስ ኣብ 8ይ ምዕራፍ እንታይ ይብል? ብጸጋ ኢና ንህብ። እቲ ካልኣይ ነጥቢ ዝዛረቦ ዘለኹ ኣሕዋተይ፣ እቲ ኣብተን ማሕበራት መቄዶንያ እተዋህበ ጸጋ ኣምላኽ ነፍልጠኩም ኣለና። ከም ዓቕሞምን ሓለፋ ዓቕሞምን ባዕላቶም ፈትዮም ከም ዝሃቡ እምስክረሎም ኣለኹ። እሞ ብብዙሕ ጸበባ ተመኪሮም ሓለፋ ሓጎሶምን ጥልቂ ዝኾነ ድኽነቶምን ንምብዛሕ ልግሶም ኣዝዩ ዓዘዘ። ንጸጋ እዝን ንሕብረት ምግልጋል ቅዱሳንን ብብዙሕ ልማኖ እናለመኑና ብፍቓድ ኣምላኽ ቅድም ንጎይታ ድሕሪኡ ኸኣ ንኣና ርእሶም ወፈዩ እምበር ከምቲ ንሕና ተስፋ ዝገበርናዮ ጥራይ ኣይኮነን እሞ ንቲቶስ ከምቲ ቅድም ዝጀመሮ ከምኡ ከኣ እዚ ጸጋ እዚ ኣባኻትኩም እውን ክፍጽም ምዒድናዮ ኣለና። ግናኸ ብኹሉ ብእምነትን ብቓልን ብፍልጠትን ብጸዓት ዘበለን ብፍቕርኹም ንዓና እውን ከም ዝሃብኩም ከም ዝዓዘዝኩም በዚ ጸጋ እዚ ኸኣ ዕዙዛት ንምዃን ተጠንቀቑ ኢሉ ንሰብ ቆሮንጦስ ኣብነት ናይ ሰብ መቄዶንያ ክህቦም ከሎ ንርኢ። እዞም ሰብ መቄዶንያ ከም ሰብ ኣካይያ ማለት ሰብ ቆሮንጦስ ማዕረ ጸጋ እዮም ተቐቢሎም። ኣብ ተግባር ነቲ ጸጋ ዘውዓልዎ ግን ሰብ መቄዶንያ እዮም። ጸጋ ተቐቢልና እንተ ደኣ ክንእዘዝ ዘይንፈቱ ኮይንናሲ፣ እቲ ጸጋ ንኸንቱ ንቕበሎ ኣለና ማለት እዩ። ኣብ ካልኣይ ቆሮንጦስ 6ይ ምዕራፍ፣ ኣብዛ ሒዘያ ዘለኹ መልእኽቲ፣ ናብ ምዕራፍ 6 ቁጽሪ 1 ተመሊስና እንተ ደኣ ኣንቢብና፣ ጸጋ ኣምላኽ ንኸንቱ ከይትቕበሉ፣ ንሕና መዓይቲ ኮይንና ንምዕደኩም ኣለና እዩ። ጸጋሲ ክትእዘዝ ምስ ወሰንካ እዩ ኣባኻ ዝዓዪ። ስለዚ እዞም ሰብ መቄዶንያ ብጸጋ ኣምላኽ እግዚኣብሔር ኣብ ህይወቶም ክዓዪ ከሎ፣ ፈትዮም ባዕሎም ብሓጎስ ከይተገደዱ ክህቡ ከለዉ ንርኢ። ስለዚ ንሓደ ሰብ ተሸጊሩ እናረኣናዮ ወይ ንቅዱሳን ኣብ ርሑቕ ቦታ ስኢኖም ከም ዘለዉ እናፈለጥና፣ እንድሕር ደኣ ኣብቲ ዘለና ንርእስና እናደለብና ንነብር ኮይንና፣ ጸጋ ኣይተረድኣናን ኣሎ ማለት እዩ። ጸጋሲ ነቶም ካልኦት ክትሓስብ ይገብረካ። እዞም ሰባት እዚኣቶም ንምሃብ ጥራይ ኣይኮነን ተዳልዮም ዘለዉ። ከምዚ ኣብዚ ጽሒፍዎ ዘሎ፣ ነዚ ጸጋ እዚ ንሕብረት፣ ነዚ ጸጋ እዝን እዩ፣ ካልኣይ ንሕብረት ምግልጋል ቅዱሳንን ብብዙሕ ልማኖ እናለመኑና እዩ። ኣብዚ ሰብ ለሚንካዮ ወይ ተዛሪብካዮ ኣብ ዘይህበሉ ዘሎ ዘመን፣ እዞም ሰባት እዚኣቶም ግን ባዕላቶም ተበጊሶም ነዚ ነገር እዚ ክገብሩ ከለዉ ንርኢ። ሎሚ ሰብ ጸጋ ተረዲእዎ ኣብ ግብሪ ዘየውዕል ግን ብዙሕ እዩ። ጸጋ እንተ ደኣ ኮይኑ ዝገብር ጸጋ እዩ። ጸጋሲ ዝድርኽ እዩ። ጸጋሲ ክትገብር ዘኽእል እዩ። ጸጋሲ ንኣምላኽ ባህ ከተብል ዘኽእለካ ሓይሊ እዩ። እምበኣር ክንህብ እንተ ደኣ ኮይንና ብጸጋ ንህብ ማለት እዩ። እዚ ብፍቓድ ልብና እንገብሮ እዩ እሞ፣ ቅድም ፍቓድ እዩ ኣብ ልብና ክለዓል ዘለዎ። እዚ ቃል እዚ ኣብ ልብኹም ፍቓድ ዘለዓዕል እንተኾይኑ፣ ብሓቂ ትሰምዑ ኣለኹም ማለት እዩ። ፍቓድ ኣብ ልብኹም ዘየለዓዕል እንተኾይኑ ግን፣ ሓደ መንፈስ ወይ ሓደ መልኣኽ መጺኡ ክነቕንቐኩም ትጽበዩ እንድሕር ኮይንኩም፣ ገና ጸጋ ኣይተረድኣኩምን ማለት እዩ። ኣብ ቁጽሪ 10 ሕልፍ ኢሉ፣ ባ ቁጽሪ 9 ሕልፍ ኢሉ እንታይ ኢሉ? ካብ ቁጽሪ 8 ክንብቦ፣ "እዚ ዝብለኩም ዘለኹ ከኣ ብጽዓት እቶም ካልኦት ነቲ ምጽራይ ፍቕርኹም ምእንቲ ክዕዘብ እየ እምበር፣ ከም ትእዛዝ ገይረ ኣይኮንኩን። ጸጋ ጎይታና የሱስ ክርስቶስ ትፈልጡ ኢኹም እሞ፣ ንስኻትኩም በቲ ድኽነቱ ምእንቲ ክትህብትሙ፣ ሃብታም ክነሱስ ምእንታኻትኩም ደኸየ።" የሱስሲ ሃብታም፣ እቲ ኩሉ ሃብቱ ንዓና መታን ከረክብሲ፣ ብድኽነት ክሓልፍ ምምራጹስ፣ ነዚ ድኽነት እዚ ክመርጽ ዝገበሮስ ወይ ዘኽኣሎስ ጸጋ እዩ። እዞም ሰባት እዚኣቶም ድኻታት ከለዉ ክህቡ ዝገበሮምሲ ጸጋ እዩ እምበር ትሕዝቶ ኣይኮነን። ምስ ሃለወኒ፣ ምስ መልኣኒ ዝብሉ ሰባት ብዙሓት እዮም በዚ ግዜ እዚ። ጸጋ ግን ከምኡ ኣይኮነን። ጸጋ እታ ዘላትካ ከይተረፈት ክትህብ እዩ ዝገብረካ። ጸጋ ዝተረድኣኩም እዚ ቃል እዚ ሎሚ ይምስክረልኩም ኣሎ። እምበኣር ብጸጋ ንህብ ማለት እዩ። ካልኣይ። ሳልሳይ፣ ብፍታው፣ ብሓጎስ፣ ደስ ኢሉና ንገብሮ። እቲ ንገብሮሲ ካልኦት ክሕጎሱ፣ ካልኦት ክባረኹ፣ ካልኦት ካብ ሽግር ክወጹ፣ ካልኦት መከረኦም ክውዳእ፣ ንብዓቶም ክሕበስ እናሓሰብና ብሓጎስ ክንገብሮ ከለና እግዚኣብሔር ይሕጎሰሉ ማለት እዩ። ኣብ ካልኣይ ቆሮንጦስ 9ይ ምዕራፍ ስግር ኢልና ቁጽሪ 6ን 7ን እንታይ እዩ? ግናኸ እዚ እብል ኣለኹ፣ እቲ ቆጢቡ ዝዘርእ ቆጢቡ እዩ ዝዓጽድ፣ እቲ ብበረኸት ዝዘርእ ከኣ ብበረኸት እዩ ዝዓጽድ ዝብል ብተስፋ ምሃብ ገሊጽናዮ ኣለና። ኣብ ቁጽሪ 7 ግን ኢሉ፣ ኣምላኽ ሕጉስ ወሃቢ እዩ ዝፈቱ እሞ፣ ነፍሲ ወከፍ ብጓሂ ወይስ ብግዲ ዘይኮነስ፣ ከምቲ ብልቡ ዝሓለኖ ይሃብ። ብግዲ ዘይኮነ፣ ብጓሂ ዘይኮነ፣ እናተጠዓስካ ዘይኮነ፣ ባህ ኢሉካ እትገብሮ ዘበለ እዚ ምርዳእ እዩ። ሓረስታይሲ ክሓርስ ከሎ እንተ ደኣ ዘይተሓጒሱሲ ተጋግዩ ኣሎ። ቀውዒ ኣብ ቅድሚኡ ክርኢ ክኽእል ኣለዎ። ስለዚ ብሓጎስ ክዘርእ ክኽእል ኣለዎ። ስለዚ ንሕና ድማ ብሓጎስ ክንህብ ከለና እዩ ኣብ ቅድሚ እግዚኣብሔር ሞጎስ ዝረክብ ውህበትና። እግዚኣብሔር ሕጉስ ወሃቢ እዩ ዝፈቱ። እግዚኣብሔር ንወዱ፣ ነቲ ሓደ ወዱ፣ ንየሱስ ክርስቶስ ሓደ በይኑ ወዱ ኣሕሊፉ ክህበና ከሎስ ሕጉስ እዩ ነይሩ። ምኽንያቱ ኣማዕድዩ ይጥምት ነይሩ። የሱስ ክርስቶስ ድማ ምእንታይን ምእንታኹምን ጥራዩ ክውዕል፣ ክደኪ፣ ዘይብሉ ክኸውን ከሎስ ኣብ ቅድሚኡ ሓጎስ እናረኣየ እዩ። ነቲ ናይ መስቀል ጉዕዞ ፈጺምዎ። እብራውያን ምዕራፍ 12 ካብ 1 ስጋዕ 4 እንተንቢብኩሞ፣ ነቲ ኣብ ቅድሚኡ ዘሎ ሓጎስ ኢሉ ዝብል ቃል ኣለዎ። ስለዚ ብሓጎስ ክንህብ ኣምላኽ ይደሊ። ንእግዚኣብሔር ብሓጎስ ተገዝእዎ ይብል መዝሙር ዳዊት ምዕራፍ 100 ቁጽሪ 1። ስለዚ ብሓጎስ ከኣ ንህብ። ሎሚ ኣብ መድረኽ ኮይኖም ንሰባት እናጎጥቆጡ ጅቡኡ ብዘይ ድላዩ ከውፅእ ዝገብርዎ ኣገልገልቲ ሎሚ ኣብ ቤት ኣምላኽ መሊኦም እዮም። እዚ ቃል ኣምላኽ ኣይኮነን እብለካ ኣለኹ፣ ቃል ኣምላኽ ኣይኮነን እብለካ ኣለኹ። እግዚኣብሔር ይመስገን። ተረዲእዎ ሰብ ክህብ እዩ ኣምላኽ ዝደሊ። በቲ ንገብሮ ርዱኣት ንኹን። እንታይ ንገብር ከም ዘለና ንፍለጥ። ሎሚ መብዛሕትኡ ሰብ ስጋዊ ኮይኑ ነዛ ንርእሱ ንጽባሕ ዝኸውን ናይ ሰማይ መዝገብ ዘይሓስብ መሊኡ። ነዛ ርእሱ፣ ነዛ ሓላፊት፣ ነዚ ሓላፊ ምድሪ፣ ነዚ ሓላፊ ስጋ ንዕኡ ጨርቂ ኣብ ርእሲ ጨርቂ፣ ገንዘብ ኣብ ርእሲ ጨርቂ፣ ገንዘብ፣ ወርቂ ኣብ ርእሲ ወርቂ ክገብር ዝውዕል ቁጽሪ የብሉን። እዚ ስጋዊ ምዃኑ እዩ ዘመልክት። ካብተን ዓያሹ ደናግል ኢኻ ከምዚ ትሓስብ ትኾንካ። እተን ዓያሹ ደናግል ካብተን ለባማት ዝፍለያሉ፣ እቲ ለባም ንሰማይ ኣማዕድዩ ዝሓስብ እዩ። ሎሚ ቤት ኣምላኽ ብዓያሹ ደናግል መሊኣ ኣላ። እምበኣር ካልኣይ ብጸጋ ንህብ፣ ሳልሳይ ብሓጎስ ንህብ፣ ራብዓይ ንኣምላኽ ባህ ከም ዘብል ጌርና ኢና ንህብ። ክንህብ ከለና ንኣምላኽ ባህ ዘብል ብመጠን ኣምላኽ ኢና ንህብ። ኣብ ዕብራውያን ምዕራፍ 13፣ መልእኽቲ ናብ ዕብራውያን ምዕራፍ 13 ቁጽሪ 15 ድሓር 16፣ መጀመርያ 15። እምበኣርሲ ብእኡ ንኣምላኽ ኩሉ ሳዕ መስዋእቲ ምስጋና ማለት ንስሙ ዝእመና ፍረ ከናፍር ነቕርብ እዩ። ጎይታ ዘድሓነና ግብሪ ምድሓን እናዘከርናሲ ሓንቲ ክንገብረሉ ንኽእል ኢና ንእግዚኣብሔር። ኣታ እግዚኣብሔር ተመስገን፣ ንዓይ ዝገበርካለይ ግብሪ ምድሓንሲ እዚ ክገልጾን በዚ ክገልጾን ኣይክእልን እየ እሞ ካብ ኣፈይ ፍረ ከናፍር ይቐርብ ኣለኹ ኢልካ ተመስገን። ብድሕሪኣ ኣምላኽ ዝፈትዋ ጽብቕቲ ነገር ከኣ ቁጽሪ 16 ዘላ ኣምላኽ ኢሉ ነዚ ከም ዝመሰለ መስዋእቲ ይሰምሮ እዩ እሞ ሰናይ ምግባርን ምምቓልን ኣይትረስዑ። ሰናይ ምግባርን ምምቓልን፣ ብሰናይ ግብሪ ክንህብትም እምበር ብገንዘብ ምእካብ ክንህብትም እዚ ናይ ዓለም ባህሪ እዩ። ዓለም ገንዘቦም ክንደይ ከም ዘዋህለሉ ክቖጽሩ ክውዕሉ ከለዉ፣ ክርስትያን ግና ክንደይ ሰናይ ግብሪ ገይሩ ክጽብጽብ እዩ ዝውዕል። ብሰናይ ግብሪ ዲና ሃብታማት ወይስ ብገንዘብ ኢና ሃብታማት? እዚ ሕቶ እዚ ይሓድገልኩም ኣለኹ። ኣነ እንተኾነ ወይስ ንስኻትኩም በዚ ቃል እዚ ንርእስና ቻለንጅ ክንገብራ፣ ክንብድሃ ወይ ድማ ክንፍትሻ ይግብኣና እዩ። እግዚኣብሔር ተመስገን ይኹን። ስለዚ ኣምላኽ ከም ዝኣመሰለ መስዋእቲ ይሰምሮ እዩ። እታ ይሰምሮ እዩ ማለት ይሕጎሰሉ እዩ ትብል ቃል ትትርጎም። ምስማር ማለት ባህ ምባል ናይ ትግርኛ ቋንቋ እዩ። እምበኣር መስዋእቲ ኢልዎ ኣሎ እሞ ሰዊእካ ኢኻ ትገብሮ። ሓደ ሓደ ግዜ እናኸደካ እናተቐንጠጠካ ዝስምዓካ ክኸውን ይኽእል እዩ። እንታይ ለገበርክዎ እውን የብለካ ይኸውን። ስጋ ዓማፂ ስለ ዝኾነ ንዓኻ ንኸምዚ ምጠቐመካ ነይሩ እኮ እዩ፣ ንኸምዚ እኮ ምወተፈልካ ነይሩ እዩ ይብለካ ይኸውን እቲ ሓሳዊ ስጋ። ግን ንኣምላኽ ኢልካ ትገብሮ እንተኾይንካ ሕጉስ ወሃቢ ኣምላኽ ይፈቱ እዩ እሞ ንኣምላኽ ባህ ዘብል መስዋእቲ ጌርና ክንህብ ኣምላኽ ይደግፈና። ኣብ ሳልሳይ መልእኽቲ ዮሃንስ ድማ ጋዮስ ዝበሃል እዚ ብሩኽ ሰብኣይ ንኣብነት ዝኾነና ንኹሎም ቅዱሳን ብገዝኡ ዝሓለፉ ሰናይ ብምግባር ዝተፈልጠ ሰብ ኣሎ። ከመይ ብሩኽ ሰብኣይ! ኣታ ፍቁረይ ኢልዎ ኣብ ሳልሳይ መልእኽቲ ዮሃንስ ቁጽሪ 5፣ እቲ ነቶም ኣሕዋትን ኣጋይሽን እትገብሮ ዘለኻ ዘበለ ተኣሚንካ ትገብሮ ኣለኻ። እዚኣቶም ብናይ ፍቕርኻ ኣብ ቅድሚ ማሕበር መስኪሮም ኣለዉ። መቸም ሓበሻ ብዙሕ ግዜ ከይፍለጠሉ እዩ ዝሓስብ። ከይፍለጠልካ ምሕሳብ እውን ጽቡቕ፣ ምኽንያቱ የማነይትኻ ትገብሮ ጸጋመይትኻ ኣይትፍለጦ እውን ዝድግፈና ቃል ክመስል ይኽእል እዩ። ግን ንኣምላኽ ኢልካ ትገብር እንተኾይንካ ዘገድስ ኣይኮነን። ምኽንያቱ ኣብ ማሕበር ክምስክሩሉ ከለዉ ኢና ንርኢ ነዚ ሰብኣይ እዚ። ንኣምላኽ ከም ዝበቅዕ ጌርካ ትብል ቃል እየ ደልየ ዘለኹ። ንኣምላኽ ከም ዝበቅዕ ጌርካ ንመንገዶም እንተ ኣፋነኻዮም ድማ ሰናይ ትገብር ኣለኻ። እዞም ሰባት እዚኣቶም ብጋይዮስ ክሓልፉ ከለዉሲ ልቦም ተጸናኒዑ፣ ተሓጒሶም፣ ጎደሎኦም መሊኡ፣ ዝባኖም ተኸዲኑ፣ ጅቦኦም መሊኡ ክኸዱ ከለዉሲ ብጣዕሚ ንኣምላኽ ባህ ኣቢልዎ። ከመይ ብሩኽ ሰብ እዩ። ስምዑ፣ ሰናይ ግብሪ እግዚኣብሔር ይፈቱ እዩ እሞ፣ ትፈልጡ ዲኹም፣ ጸሎትኩም ክስማዕ እንተ ደኣ ኮይኑ፣ ካብቲ ሓደ ጸሎትኩም ኣብ ቅድሚ እግዚኣብሔር ሞጎስ ክረክብ ዝገብሮ ሰናይ ግብሪ እዩ። ናብ ቀዳማይ መልእኽቲ ዮሃንስ ከይደ ብዛዕባ እዚ ክምስክረልኩም፣ ብምሃብ ዝመጽእ ጽቡቕ ነገራት ብዙሕ ከም ዘሎ መታን ክትፈልጡ። ሳልሳይ መልእኽቲ ዮሃንስ፣ እባ ቀዳማይ መልእኽቲ ዮሃንስ ሳልሳይ ምዕራፍ ብዛዕባ ምሃብ ምስ ተዛረበ፣ ብቓልን ብግብርን እምበር ብቓልን ብልሳንን ኣይንፋቐር። ንሓውኻ ተሸጊሩ ከሎ ድንጋጺኻ ትዓጽወሉ እንተኾይና፣ ፍቕሪ ኣምላኽ ኣለኒ ክትብል ኣይትኽእልን ኢኻ ምስ በለ፣ እንታይ ኢሉ? ቁጽሪ 21፣ ኣቱም ፍቁራተይ፣ ልብና እንተ ዘይነቐፈናስ ኣብ ኣምላኽ ትብዓት ኣሎና ምስ በለ፣ 22፣ ንትእዛዛቱ እንሕሉን ኣብ ቅድሚኡ ባህ ዘብሎ እንገብርን ግብሪ እዩ። እዚስ ባህ ዘብሎ ግብሪስ ንቅዱሳን ምድጋፍ እዩ። ባህ ዘብሎን እንገብር ስለ ዝኾንና ካብኡ ንቕበል ኢና ኢሉ። ኣብ ግብሪ ሃዋርያት ምዕራፍ 10 ድማ ብዛዕባ ቆርኔሌዎስ ምጽዋት ዝምጽውት፣ ጸሎት ዝጽሊ ሰብ ምጽዋትካ ኣብ ቅድሚ እግዚኣብሔር በጺሑ እዩ ክበሃል ከሎ ንርኢ። ኣብ ካልኣይ ነገስት ምዕራፍ 4 ድማ ነቲ ጊልያ እግዚኣብሔር ኤልሳዕ፣ እታ ሰበይቲ ብገዛኣ ክሓልፍ ከሎ ጽቡቕ ትገብረሉ ነይራ። ብፍላይ ሓንቲ ገዛ ፈልያ ጣውላ ኮፍ መበሊኡ፣ መንበቢኡ፣ መደቀሲኡ ምስ ኣዳለወትሉስ፣ እዛ ሰበይቲ እዚኣ ጽቡቕ ገይራትልና እንታይ ክንገብረላ ኢና ኢሉ ክሓትት ከሎ ንርኢ። ውላድ እምበር የብላን ምስ በለ፣ ኣቲ ሰበይቲ ንዓመታ ከምዚ እዋን እዚ ውላድ ክትወልዲ ኢኺ ኢልዋ። ስለዚ ብሰናይ ግብሪ እናሃብተምና ክንከይድ ከለና ንደቅና ንበረኸት፣ ንህይወትና ድማ ጽቡቕ ይኸውን። ኣብ ቅድሚ ኣምላኽ ድማ ጸሎትና ስሙር እናኾነ ከም ቆርኔሌዎስ ምጽዋትና ኣብ ቅድሚ እግዚኣብሔር ዓስቢ ይረክብ ማለት እዩ። ስለዚ ኣብ ማቴዎስ ምዕራፍ 6 ካብ 1 ስጋዕ 11 ዘሎ እንተንቢብኩሞ ዓስቢ ኣለዎ ምጽዋት እሞ ኣብ ቅድሚ እግዚኣብሔር ንሽጉር ይኹን ንናይ ቤተ ክርስቲያን ኣገልግሎት ይኹን ንኻልኦት ስኡናት ብምምቓል ብሰናይ ግብሪ ክንፍለጥ እዚ ቃል ኣምላኽ እዩ። ብተስፋ ንህብ፣ ብጸጋ ንህብ፣ ብሓጎስ ንህብ፣ ንኣምላኽ ባህ ከም ዘብሎ ጌርና ድማ ንህብ። እዚ ናይ ሓድሽ ኪዳን መልእኽቲ እዩ። ዝወደሓንኩም ጎይታ ይባርኩም። በዚ ቃል እዚ ንሓድሕድኩም ተጸናንዑ፣ ንሓድሕድኩም ተማሃሩ፣ ክትገብርዎ ድማ ካብዛ ሰዓት እዚኣ ወስኑ። ኣምላኽ ይደግፈና። ክብሪ ንኣምላኽ ይኹን።